እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ቤት ምኽሪ ሚኒስትራት ኤውሮጳ ኣብ ጉዳይ ትግራይን ምስሓብ ሰራዊት ኤርትራን ዘትዩ። ኤርትራዊ ኣትሌት ጎይቶም ክፍለ ኣብ ሆላንድ ብዝተኻየደ ቅድድም ማራቶን ሳልሳይ ወፂኡ። ኣብ ኢትዮጵያ ኣብ ደቡባዊ ክልል ኣምሓራ ናይ ህፁፅ እዋን ተኣዊጁ። ኣርእስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። ቤት ምኽሪ ሚኒስትራት ጉዳያት ወፃኢ ሕብረት ኤውሮጳ ኣብ ጉዳይ ትግራይን ምስሓብ ሰራዊት ኤርትራን ብዝምልከት ከም ዘተየ ተሓቢሩ። እቲ ብሶኒ 19 ሚያዝያ ብቪድዮ ኮንፈረንስ ዝተኻየደ ዘተ ሚኒስትራት ጉዳያት ወፃኢ ነቲ ብሚኒስትር ጉዳያት ወፃኢ ፊንላንድን ፍሉይ ልኡኽ ሕብረት ኤውሮጳን ፔካ ሃቪስቶን ዝቐረበ ጸብጻብ ድሕሪ ምስማዕ 22 መጋቢት ዝሕለፈ ውሳኔታትን በፂሕዎ ዘሎ ደረጃን ገምጊሙ። በሰለስተ ሚያዝያ ኣብ ኢትዮጵያ ካልኣይ እግሪ ዑደት ዘካየደ ፔካ ሃቪስቶ መንግስቲ ኢትዮጵያ ኣብ ትግራይ ህፁፅ ረድኤት ንኸይባጻሕ ዝዕንቅፍ ጉዳያት ከኣሊ ሰራዊት ኤርትራ ካብ ትግራይ ክወፅእን ንዝተፈጸመ ገበናት መግሃዝ ሰብኣዊ መሰላት ድማ ብኣህጉራውናት ኣካል ክትጻረይ ኣብ ዝብል ነጥቢ ደጊሙ ምስ ፕረዚደንት ኢትዮጵያ ወይዘሮ ሳህለ ወርቂ ዘውዴ ከም ዘተየ ይዝከር። ቤት ምኽሪ ሚኒስትራት ኤውሮጳ ኣብዚ ናይ ሶኒ ኣኼቡ ኣብዞም 3 ነጥብታት ዛጊድ ተበፂሑ ዘሎ ምዕባለታት እዩ ዘትዩ። መንግስቲ ኤርትራ ሰራዊቱ ካብ ትግራይ ክስሕብ ከም ዝተሰማምዐ ቀዳማይ ሚኒስትር ኢትዮጵያ ኣብይ ኣሕመድ እኳ እንተገለጸ በንጻሩ ብወገን ኤርትራ ተወሳኺ ሰራዊት ክወፍር እዩ ዝረአ ዘሎ። ሕብረት ኤውሮጳ ኣብ ክልል ትግራይን ካልእ ከባቢታት ሃገርን ተኸሲቱ ንዘሎ ቅልውላው ዝውዕል 53 ሚልዮን ዩሮ ዝተገመተ ሰብኣዊ ሓገዛት ኣብ ሳልስ እዚ ከም ዘበርከተ ኣፍሊጡ እዩ። ኤርትራዊ ኣትሌት ጎይቶም ክፍለ ብሰንበት 18 ሚያዝያ ኣብ ኤንሸደ ኔዘርላንድስ ዝተኻየደ ውድድር ሚሽን ማራቶን ሳልሳይ ብምእታው ተዓዊቱ። ኣብዚ ኣብ ከባቢ ማዕርፎ ነፈርቲ ትዌንቴ ዝተዳለወ ናይ 5 ኪሎ ሜትር ርሕቀት ዘለዎ ዙርያ ልዕሊ 8 ግዜ ዝዞረ በዳሃ ቅድድም ወናኒ ክብረ ወሰን ውድድር ማራቶን ዓለም ኬንያዊ ኣትሌት ኤልዮድ ኪፕቾገ ብ2 ሰዓታት 4 ደቓይቕን 30 ካሊታትን ቀዳማይ ብምዃን ኣትዩ። ወዲ ሃገሩ ዮናታን ኮሪር 2 ደቓይቕን 10 ካሊታትን ፀኒሑ ካልኣይ ኮይኑ ክኣቱ እንከሎ ሳልሳይ ኮይኑ ዝኣተወ ኤርትራዊ ኣትሌት ጎይቶም ክፍለ ድማ ነቲ ዝተመደበ ልዕሊ 42 ኪሎ ሜትር ርሕቀት ዝነበሮ ውድድር ንምውዳእ 2 ሰዓታት 8 ደቓይቕን 7 ካሊታትን ወሲዱሉ። ወዲ 28 ዓመት ጎይቶም በዚ ውፅኢት እዚ ነቲ ቅድሚ ሕጂ ኣመዝጊብዎ ዝፀንሐ ናይ ውልቁ ዝበለፀ ቅልጣፈ ብ2 ደቓይቕ ከም መሓይሾ ክኢሉ ኣሎ። ኣብዚ ውድድር ዝተሳተፈ ወዲ 34 ዓመት ኤርትራዊ ኣትሌት ህዝቅኤል ተወልደ ብወገኑ 2 ሰዓታት 10 ደቓይቕን 7 ካሊታትን ግዜ ብምምዝጋብ ታሽዓይ ተርታ ተሰሪዑ። ክቡራት ሰማዕትና ብዛዕባ ዝን ካልእን ብሰፊሑ ዘጠቓለለ ሰሙናዊ መደብ ስፖርት ኣብ ናይ ሰዓት ዝፈነዎና ክቐርብ ምዃኑ ኣቐዲምና ንሕበር። ኣብ ኢትዮጵያ ኣብ ደቡባዊ ክፋል ክልል ኣምሓራ ዝጀመረ መጠነ ሰፊሕ መጥቃዕታትን ግጭታትን እናዓረገ በመምፅኡ ፈደራላዊ መንግስቲ ናይ ህፁፅ እዋን ኣውጁ። መንግስቲ ኣብ ዘውፅኦ መግለፂ ኣብቲ ክልል ብዘይካቲ ኦነግ ኣብ ሰፊሕ ከባቢታት ዘካይዶ ዘሎ መጥቃዕታት ኣብ መንጎ ዕጡቓት ቅማንትን ተወላዶም ሓራን እውን ግጭታት ብምኽሳቱ ኣብ ትሕቲ ወተሃደራዊ እዚ ክጸንሕ ወሲኑሎ። ኣብቲ ከባቢ ሰላማዊ ሰልፊ ምክያድ ጠበና ጅሒዝካ ምንቅስቓስ ይኹን መንገድታት ምዕፃው ንዘይተወሰነ እዋን ተኸልኪሉ ክጸንሕ ምዃኑ እውን መግለፂ መንግስቲ ኣነፂሩ። ናብቲ ኩናት ዝካየደሉ ዘሎ ከባቢታት ተወሳኺ ሓይልታት ኣዋፊሩ ከም ዘሎ ዝገለጸ ሚኒስትሪ ምክልኻል ኢትዮጵያ ብወገኑ ናይ መረግጋእ ወፈራ ከካይድ ምጅማሩ ጠቒሱ። ይኹን እምበር ሓይልታት ናይቲ ብኦነግ ሸኔ ዝፍለጥ ንናጽነት ኦሮሞ ዝቃለስ ግንባር ኣብ ሰሜን ሽዋን ካልእ ናይ ኦሮሞ ምዃኑ ዝጣበቐሉ ዞባታት ክልል ኣምሓራን ዝጀመሮ መጥቃዕቲ ብዝለዓለ ናህሩ ይቕፅል ከም ዘሎ ንናይ ዓይኒ መሰኻኽር ብምጥቃስ ምንጭታት ዜና ሓቢረን። ዛጊት ቁፅሮም ዘይተፈልጡ ሰባት ከም ዝሞቱን ሓያሎ ቁሸታት ድማ ብሓዊ ከም ዝተቓጸላን ዝሓበሩ እቶም ናይ ዓይኒ መሰኻኽር ኣሽሓት ሰባት ህይወቶም ንምድሓን ቤት ንብረቶም ራሕሪሖም ይሃድሙ ምህላዎም ኣፍሊጦም። ብቐዳም 17 ሚያዝያ ኣጣዩብ ዝተባሃለት ከተማ ዝፈለመ መጥቃዕቲ ኦነግ ሸኔ ብውሕዱ ኣብቲ ከባቢ ናብ ዝርከባ 4 ዓድታት ከም ዝለሓመ ይግለጽ ኣሎ።
ብዘይካቲ ግንባር ሓርነት ኦሮሞ ዘካይዶ ዘሎ መጠነ ሰፊሕ ግጭታት ኣብ መንጎ ካልኦት ብሄራት እውን ተመሳሳሊ ምትፍናንን ወጥርን ይርአ ከም ዘሎ ዝተፈላለዩ ወገናት ሃገር ኣመልኪቶም ኣቐዲሙ ኣብ መንጎ ክልላት ዓፈርን ሶማልን ዝተወልዐ ናይ ብሄር ግጭት ንምህድኡ ይሰርሕ ከም ዘሎ ዝገለጸ መንግስቲ ኢትዮጵያ ኣብዚ እዋንዚ ብወገን መተማ ኣብ መንጎ ቅማንትን ኣምሓራን ንዝተፈጥረ ረፅሚ መዕለቢ ክግበረሉ ይጽዕር ምህላው ገሊጹ ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ኣብ ክልላት ኦሮሚያን ኣምሓራን መጥቃዕትታት ንዘካይድ ዘሎ ኦነግ ብሕወሓት ከም ዝድገፍ ይወቅስ ምርጫ ንምክያድ ኣስታት ሓደ ወርሒ ጥራይ ተሪፉ ኣብ ዘሎ ኢትዮጵያ ፀኒሑ ዝነትግ ዘሎ ናይ ብሄር ግጭታት ምስቲ ምርጫ ተተሓሒዙ ክንህር ከም ዝኽእል ስጋታት ኣሎ ዜና ኣብዚ ይፍጸም ሬድዮ ኤረና ሰላም ዝኸበርኩምን ዝኸበርክንን ኣፍቃር ስፖርት ሰሙናዊ መደብ ስፖርት ሒዝና ኣብ ሰዓትና ተረኺብና ኣለና እዚ ናይ ሎሚ ፈነወና ኣብ ጉዳይ ኤርትራውያን ተቐዳደምቲ ብሽክለታን ኣትሌታትን ዘተኮረ ኮይኑ ንዓወት ኣትሌት ጎይቶኦም ክፍለ ኣብ ኔዘርላንድስ ንዓወትን ውጽኢትን ተቐዳደምቲ ብሽክለታ መርሃዊ ቅዱስን ናትናኤል ብርሃንን ንመደባት ውድድር ካልኦት ተቐዳደምቲ ከምኡውን ንጉዕዞ ዕቤትን ዕላልን ተቐዳዳማይ ኣማንኤል ገብረ እግዚኣብሔርን ክድስስ እዩ ክሳብ መፈጸምታ መደብና ክትከታተሉና ብኽብሪ ንዕድመኩም ኤርትራዊ ኣትሌት ጎይቶም ክፍለ ብቅድሚ ትማል ሰንበት 18 ሚያዝያ ኣብ ኤንሸዴ ኔዘርላንድስ ኣብ ዝተኻየደ ውድድር ኤንኤን ሚሽን ማራቶን ህጡር ዓወት ሓፊሱ ኣብዚ ኣብ ከባቢ መዕርፎ ነፈርቲ 20 ዝተዳለወ ናይ 5 ኪሎ ሜትር ርሕቀት ዘለዎ ዙርያ ልዕሊ 8000 ግዜ ዝኸለለ ውድድር ወናኒ ክብረ ወሰን ማራቶን ዓለም ኬንያዊ ኣትሌት ኤሎይድ ኪፕቾጌ ንመቐዳድም ተራሕሪሑ ንብሕቱ ብ2 ሰዓታት 4 ደቂቃን 30 ካሊኢታትን ኣብ መዛዘም ሕንጻጽ በጺሑ ወዲ ሃገሩ ዮናታን ኮሪር 2 ደቂቃን 10 ካሊኢታትን ጸኒሑ ካልኣይ ኮይኑ ከኣቱን ከሎ ሳልሳይ ደረጃ ብምውጻእ ኣብ መድረኽ ሽልማት ዝደየበ ጎይቶኦም ክፍለ ድማ ነቲ ዝተመደበ ልዕሊ 42 ኪሎ ሜትር ርሕቀት ዝነበረ ውድድር ንምውዳእ 2 ሰዓታት 8 ደቂቃን 7 ካሊኢታትን ወሲድሉ ወዲ 28 ዓመት ጎይቶም በዚ ውጽኢት እዚ ነቲ ቅድሚ ሕጂ ኣመዝጊቦ ዝጸንሐ ናይ ውልቁ ዝበለጸ ቅልጣፈ ብ2 ደቂቃ ከመሓይሾ ኪኢሉሎ ኣብዚ ውድድር ዝተሳተፈ ወዲ 34 ዓመት ኤርትራዊ ኣትሌት ህዝቅኤል ተወልደ ወገኑ 2 ሰዓታት 10 ደቂቃን 7 ካሊኢታትን ግዜ ብምዝጋብ ታሻዓይ ተርታ ተሰሪዑ ቅድሚ 6 ዋርሕ ኣብ ቀረድም ማራቶን ከተማ ለንደን ዘሕፍር ስዕረት ተጎልቢቡ ሻምናይ ደረጃ ሒዙ ዝወፀ ኪፕቾጌ ብድሕሪዚ ናይ ሰንበት ዓወቱ ተልእኾይ ፈጺመ ኣለኹ እዚ ናይ ሎሚ ቀረድም ቅድሚ ኦሎምፒክ ቶኪዮ ይካየድ ብምህላው ብቕዓተይ ንኽፍትሽ ሓጊዙንሎ ብምባል ናብ ተሳተፍቲ ኦሎምፒክ ቶኪዮ ናይ ኣይትቕሰኑ ዘስምዕ መልእኽቲ ኣመሓላሊፉ ኣብ 2018 ንውድድር ማራቶን በርሊን ብ2 ሰዓታት 1 ደቂቃን 39 ካሊኢታትን ዝዓመመ ወዲ 36 ዓመት ኪፕቾጌ ካብቲ እዋን እቲ ኣትሒዙ ንክብረ ወሰን ማራቶን ዓለም ንልዕሊ 2 ዓመታት ብሒትዎ ይርከብ ተቐዳዳማይ ብሽክለታ ካዛክስታናዊት ወርልድ ቱር ቲም ኣስታና ፕሪምየር ቴክ መርሃዊ ቅዱስ ኣብ መበል 56 ፕሬዝደንታዊ ውድድር ዙር ቱርኪ ንውድ ውጽኢት ረኺቡ ነዚ ካብ ሰንበት 11 ክሳብ ሰንበት 18 ሚያዝያ ዝተኻየደ ኣብ 8 መድረኻት ልዕሊ 1240 ኪሎ ሜትር ዝዓመመ ዙር ስፓኛዊ ተቐዳዳማይ ፕሮ ቲም ዴልኮ ጆሴ ማኑኤል ዲያዝ ብ29 ሰዓታት 19 ደቂቃን 40 ካሊኢታትን ብምዝዛም ክዕወተሉን ከሎ መርሃዊ ካብ 28 ካሊኢታት ድሒሩ 5ይ ደረጃ ሒዙ ብዘይካዚ መርሃዊ ኣብቲ ብዓብላልነት ዩክሬናዊ ተቐዳዳማይ ኮንቲኔንታል ቲም ሳልካኖ ሳካራያ ቪታሊ ቡት ዝተፈጸመ ናይ ዓቐብ ውድድር 10ይ ተርታ ተሰሪዑ ብደረጃ ክለብካ ጋንቱ ኣስታና ፕሪምየር ቴክ ብፕሮ ቲም ዴልኮ ተበሊጻ ካልኣይ ኮይና ንግስቲ መድረኽ ናይ ዙር ኣብ ዝተሰምየት ዝሓለፈ ሐሙስ ኣብ ዝተሰላሰለት 5ይቲ መድረኽ ኣብ ዛዛሚ ፈታኒ ዓቐብ ሓያል ምትህላኽን ቅልስን ዘንጸባረቐ መርሃዊ ብድሕርቲ ናይ ሰንበት ናይ መፈጸምታ መድረኽ ኣብ ዝሃቦ ቃል ዕላማና ኣብ ሓፈሻዊ ናይ ግዜ ውድድር ኣብ ፖድዮም ንምድያብ ነይሩ ኣብ ንግስቲ መድረኽ ናይ ዘለኒ እኳ እንተተቓለስኩ ክሰልጠኒ ግን ኣይከኣለን ምናልባት ኣብቲ ዕለት ንእሽቶ ጌጋ ፈጺመ ይኸውን እየ ብሓፈሻ ግን ብዝገበርክዎ ጻዕርን ኣበርክቶን ሕጉስን ሕቡንን እየ ክብል ይኽእል ድሕሪ ነዊሕን ኣሸጋርን ግዜ ናብቲ ዝበለጸ ኣቃውማይ ዝመጽእ ኮይኑ ይስማዓኒ ኣሎ እዚ ድማ ብሓቂ ዘሕጉስ እዩ ርግጸኛ ኣብዚ ሒዝናያ ዘለና ወቕቲ ውድድር ካብዚ ዝበልጽ ውጽኢት ክረክብ እየ
ደቂ ጋንታይ ኣብ ሰሙን እዚ ናይ ቱርኪ ጻንሖትና ንዝገበሩለይ ደርማስ ደገፍ የመስግኖም ዝድነቕ ስራሕም ሰሪሖሙለይ ብሓድነትን ብጽቡቕ ውዳቤኒና ቀድድምና ከነካይድ ቀኒና ኣብዚ ክልተ መዓልታት ናይ መድረኽ ዓወት ክንረክብን ናተይ ደረጃ ኣብ ሓፈሻዊ ናይ ግዜ ውድድር ንኸመሓሽን ፈቲና ትማልን ሎምን ዝተፈልየ ንድፊ ተጠቒምና እቲ ሓቀኛ እንታይነትና ኣርኢና ኢና ኢለ ኸኣ ይኣምን ብምባል ኣብቲ ውድድር ንዝነበረ ሓፈሻዊ ኩነታት ገሊጽዎ ኣብ 2019 ኣብ ዙር ቱርኪ ዝተኻፈለ መርሃዊ ኣብቲ እዋን ሳልሳይ ምውፃእ ቱርና ዓወት ጨቢጡ ከም ዝነበረ ዝዝከር እዩ ተቐዳዳማይ ፈረንሳዊት ወርልድ ቱር ቲም ኮፊዲስ ናትናኤል ብርሃነ ወገኑ ኣብ 2013 ዓ.ም ንመበል 49 ፕረዚደንታዊ ውድድር ዙር ቱርኪ ጎብለል ኮይኑ ብምፍጻም ተዓዊቱ ነይሩ ኣባል ፈረንሳዊት ወርልድ ቱር ቲም ኮፊዲስ ናትናኤል ብርሃነ ኣብ መበል 72 ውድድር ቮልታ ላ ኮሚኒቲ ቫሌንሲያና ክቀዳደም ቀኒዩ ኣብዚ ካብ ረቡዕ 14 ክሳብ ሰንበት 18 ሚያዝያ ኣብ እስጳኛ ክግበር ዝቐነየ ውድድር ስዊዘርላንዳዊ ተቐዳዳማይ ወርልድ ቲም ግሩፓማ ኤፍዲጄ ስቴፋን ኩንግ ወናኒ ብጫ ማልያ ኮይኑ እዚ ኣብ 5 መድረኻት 618 ኪሎ ሜትር ዝተጓዕዘ ዙር ንኩንግ 14 ሰዓታት 49 ደቂቕን 50 ካሊእታትን ሓቲትዎ ብኩንግ ናይ 18 ደቂቕን 33 ካሊእታትን ፍልልይ ዝተነጽፈሉ ናትናኤል ወገኑ መበል 55 ደረጃ ተሰሪዑ ተቐዳዳማይ ጀርመናዊት ኮንቲኔንታል ክለብ ባይኬድ መኽሰብ ደበሳይ ናይ 2021 ዓ.ም ናይ ፈለማ ውድድሩ ካብ ድሕሪ ጽባሕ 522 ሚያዝያ ጀሚሩ ኣብ ሃገረ ሰርቢያ ከምኡውን ቦዝኒያ ሄርዘጎቪናን ከካይድ እዩ ኣብ ወርሒ ለካቲት 2020 ኣብ ዙር ሩዋንዳ ድሕሪ ምቅድዳሙ ብሰሪ ምስሕፋ ሕማም ኮሮና ቫይረስ ዋሕዲ ተሳትፎ ክለቡ ኣብ ዓበይቲ ውድድራትን ኣብ ኤርትራ ንንውሕ ዝበለ እዋን ልምምዱ ከሰላስል ጸንሐ መኽሰብ ኣብቲ ካብ ዝመጽእ ሐሙስ ክሳብ ሰንበት ን4 መዓልታት ዝቕጽል ዙር ቤልግሬድ ባንጁሉካዩ ናይ ዝዓመት እዚ ናይ መጀመርያ ቀድድሙ ከሳለጥ መስሓፍቲ ሞሳና ደበሳይ ተሳትፉ ኣብ ኦሎምፒክ ቶኪዮ ኣውሒሱ ዘሎ መኽሰብን መቐዳድምቱን ኣብ ዙር ቤልግሬድ ባንጁሉካ ልዕሊ 500 ኪሎ ሜትር ክጓዓዝ እዮም ምዚ ኣብ ተኣሳሰር ዜና ኣባል ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ኣማኑኤል ገብረ እግዚኣብሔርን ኣባል ኢጣልያዊት ፕሮ ቲም አንድሮኒ ጂዮካቶሊ ሴድርሜክ ናትናኤል ተስፋጽዮንን ትማሊ ኣብ ኢጣልያ ኣብ ዝተኸፍተ መበል 45 ውድድር ዙር ኣልፕስ ይሳተፉ ኣለዉ ትማሊ ብናይ 140.6 ኪሎ ሜትር ውድድር ጀመረ ኣብ 5 መድረኻት ልዕሊ 710 ኪሎ ሜትር ርሕቀት ሽፍን ዙር ኣልፕስ ሎሚ ሰሉስውን ብናይ 121.5 ኪሎ ሜትር ጉዕዞ ቀጺሉ ክውዕል እዩ ኣማኑኤል ገብረ እግዚኣብሔር ሓደ ካብቶም ኣብዚ እዋን እዚ ምስ ኣዝየን ሱሙያት ጋንታታት ቀድድም ብሽክለታ ዓለምና ተሓቂፎም ኣብ ዝተፈላለየ ኣህጉራዊ ቀድድማት ረሃጾም ዘንጠብጥቡን ጉልበቶም ዘፍሱን ዘለዉ ኤርትራውያን ተቐዳደምቲ እዩ ብ17 ናሕሰ 1994 ኣብ ኣዲስ ኣበባ ኢትዮጵያ ዝተወልደ ኣማኑኤል ሻምፒዮን ውድድር ጽርግያ ኣፍሪቃ ሻምፒዮን ቀድድም ጽርግያ ኤርትራ ሻምፒዮን ውድድር ክሮኖሜትር ኤርትራ ክኸውን ዝበቕዐ ሓያል ተቐዳዳማ እዩ ብዘይካዚ ኣማኑኤል ኣብ ዙር ብሊዳ ከምኡውን ዙር ኮንስታንቲን ኣልጀርያ ብጫ ማልያ ክውንን ዝኻለ ስፖርታዊ እዩ እዚ ብዝያዳ ኣብ ዓቐብን ኣብ ብዝሒ መድረኻት ዘለዎ ዙራትን ዘድምዕ ተቐዳዳማይ ክሳብ ሎሚ ከክልተ ግዜ ኣብ ጂሮ ዲ ኢጣልያን ቮልታ እስጳኛን ማለት ብሓፈሻ ኣብ 4 ውድድራት ግራንድ ቱር ተሳቲፉ ኣሎ ምስ ክለባት ኣስቤኮ ኮንቲኔንታል ቲም ዳይሜንሽን ዳታ ፎርኩቤካ ወርልድ ቱር ቲም ዳይሜንሽን ዳታ ወርልድ ቱር ቲም ኒፖን ቴሌግራፍ ኤን ቴሌፎን ዝተወዳደረ ከም ቅጽል ብስም ኢጣልያዊ ውሩይ ተቐዳዳማይ ዝነበረ ማርኮ ፓንታኒ ዝጽዋዕ ኣማኑኤል ኣብዚ እዋን ማልያ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ለቢሱ ኣብ ምጽዋት ይርከብ እዛ ጋንታ ዝሓለፈ ሰሙን ኣማኑኤል ገብረ እግዚኣብሔር ካብ ኤርትራ ናብ ኤውሮጳ ኣብ ትሕቲ ዝብል ኣርስቲ ንጉዕዞን ዕቤትን እዚ ወዲ 26 ዓመት ተቐዳዳማይ ኣብ ቅድድም ብሽክለታ ዝገልጽ ዓንቀጽን ከምኡውን ምስኡ ዝገበረቶ ዕላልን ኣብ ወግዓዊ መርበብ ሓበሬታ ኣስፊራ ነይራ ነዚ ጽሑፍ እዚ ተርጊምና ኣቕሪብና ልኩም ኣለና ሕጂ እውን ምክታልኩም ክትቅጽሉ ደጊምና ንዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ኣካል ካልኣይ ወለዶ ኣፍሪቃውያን ተቐዳድምቲ ብሽክለታ ዝኾነ ኣማኑኤል ንዳሕረወት ወረስቲ ዝኾኑ ተቐዳድምቲ መንገዲ እናጣጥሐ ይርከብ ካብተን ንኣፍሪቃ ዘቆማ 54 ሃገራት ብክቱር ስምዒትን ተምሳጥን ብሽክለታ ንኔዘርላንድስን ንቤልጅምን እትወዳደረን ሃገር ኣላ ንሳ ድማ ኤርትራ እያ ኣብ ኤርትራ ቆልዑ ኣብ ክንዲ ኮኸብ ተጻዋታይ ኩዕሶ እግሪ ፕሮፌሽናል ተቐዳዳማይ ብሽክለታ ንምዃኖም ዝሕልሙ ራእን ሕልምን ኣማኑኤል ገብረ እግዚኣብሔር እውን ተመሳሳሊ እዩ ነይሩ ኣማኑኤል ብሽክለታ ኣብ ኤርትራ ኣካል መዓልታዊ ህይወትና እዩ ብብርክት ዝበሉ ቆልዑ ድማ ኣመና ዝፍቶ ፀወታ እዩ ኣሽሓት ሰባት እውን ንብሽክለታ መዓልታዊ ስርሖም የሳልጡለን ካብን ናብን ይመላለሱለን
ኤርትራ ሕጉስቲ ኣፍሪቃዊት ደሴት ብሽክለታ ይብል። ኣማንኤል ብኸመይ ናብ ውድድር ብሽክለታ ከም ዝኣተወ ክገልጽ እንከሎ ንእሽተይ ቆልዓን ከለኹ ይዝከረኒ። ኣብ ወሰናስን ጎደናታት ናይታ ዛዕበ ኩላ ርእሰ ከተማ ኤርትራ ዝኾነት ኣስመራ ኮፍ ኢለ ውድድራት ብሽክለታ ይዕዘብ ነይረ። ብፍላይቶም እምበረ መጠን ኣገደስቲ ውድድራት ማልያ ዘይብሎም ተዓዘብቲ እዮም ዝስሕቡ ነይሮም። እዚኦም ኣዝዮም ውርያት ዝነበሩን ሕጂ እውን ውርያት ዝኾኑን ውድድራት እዮም። ኣብቲ እዋነቲ ብሽክለታ ምዝዋር ንዓይ ተራ ፀወታይ ነይሩ። ብድሕሪኡ ግን ቁሩብ ጎቢዜ ኮተቴ ምስ ኮንኩ ሳላ ኣብ ውድድር ማውንቴን ባይክ ዝነጥፍ ዝነበረ ዓርከይ ንብሽክለታ ብዝተፈላለየ ዓይኒ ክርያ ጀሚረ። ኣብ እዋን ልምምድ ነቲ ዓርከይ የሰንዮ ነይረ። ምስኡ ድማ ቅልድም ብሽክለታ እቲ ካብ መጠን ንላዕሊ ዘፍቅሮ ዓይነት ስፖርት ኮይኑ ኣብ ውሽጢ 2 ዓመታት ምስ ክለብ ኣስቤኮ ተጸምቢረ። ኣብቲ ግዜትኻ ወዲ 15 ዓመት ነይረ ብምባል ተዘክሩ ኣካፊሉ። ቅልድም ብሽክለታ ብኤርትራ ካብ ኣሰር መግዛእቲ ኢጣልያ ተበጊሱ ይዓብዩ። ብዙሕ ምልክታት ሕሉፍ መግዛእቲ ድሮ ሃፊፉ እኳ እንተኾነ ኤርትራውያን ብሽክለታ ኣካል ዘመናዊ ባህሎም ከም ዝኾነ እዮም ዝዛረቡ። ኣብዚ ሓድሽ መውዕል ኤርትራ ብብሽክለታ ተፈላጥነት ክትረክብ ክኢለያ። ኣማንኤል ዕቤት ፕሮጀክት ብሽክለታ ኤምቲኤን ኩቤካ ንብዙሓት ሰባት ኣብ ቴሌቪዥን ቅድድማት ንኽከታተሉ ደሪኽዎም እዩ። ኣነን ደቂ ጋንታይን ብሓባር ኮይና ስሙያት ውድድራት ንዕዘብ ነርና። ቅድድማት ክላሲክ ሰሜን እቶም ኣመና ዝፈትዎም ዝነበርኩን ዘለኹን እዮም። ይኹን እምበር ቱር ዲ ፍራንስ እቲ ዝያዳ ተሃራፊ ውድድር እዩ። ንኤርትራውያን ተቐዳደምቲ ዳንኤል ተኽለ ሃይማኖት፣ መርሃዊ ቅዱስን ናትናኤል ብርሃንን ንምክትታሎም ዝነበረ ውዕውዕ ስምዒት እዚ ኢልካ ክትገልጾ ኣይትኽእልን ኢኻ። ንዓይ እቲ ኹነት ልክዕ ከም ቆልዓ ሓዊ ነይሩ። ድሕሪ ምባሉ ኣብ ተመሳሳሊ እዋን ኣነ እውን ምስ ሃገራዊት ጋንታይ ኮይነ ናብ ደገ ክገይሽ ጀሚረን ዓቕመይ ክፈልጥ ክኢለን እየ። ኣብ ኤርትራ ኣብ ነፍሲ ወከፍ ሰንበት ውድድር ይስራዕ ነይሩ እዩ። እንተኾነ ግን ምእንታን ክዓቢ ኣብቶም ኣገደስቲዮም ዝበሃሉ ኣፍሪቃዊ ቅድድማት ክወዳደር ይደሊ ነይረ። ኣብ 2013 ኣብ ዙር ሩዋንዳ ተሳቲፈ። ኣብ ዝቐጸለ ዓመትካ ኣብ 20 ዓመት ዕድመይ ሻምፒዮን ኤርትራ ኮይነ። እዚ እቲ ክሳብ ሎሚ እዋን ኣብ ቅድድም ብሽክለታ ዝወቀበ ተዘክሮይ ዝብሎ እዩ። ብዘይካዚ ኣብ 2014 ኣብ ዝተፈላለየ ዓበይቲ ናይ ኣፍሪቃ ውድድራትን ኣብ ፓንፍሬዳ ስጳኛ ዝተኻየደ ሻምፒዮን ቅድድም ብሽክለታ ዓለምን ንፋልማይ እዋን ተኻፊለ ብምባል ኣዘንትዩ። ኣማንኤል ዕላሉ ብምቕጻል ብዛዕባ እቲ ካብ ሃገረይ ወፃእ ዘሎ ዓለም ክመሃርን ደረት ባህግታተይ ድማ እናበረኽኩን ክኸይድ ጀሚረ። ኣብ ህይወተይ ካርሞ ዝደሊ ጭቡጥ ሸቶታት ወትሩ ከቐምጥ ይፍትን እየ። ነዚ ሸቶታት ምስ ሃረምክዎ ኸኣ ካልኦት ሓደሽቲ ዕላማታት ይሰርሕ። ኣብ 2016 ሓደ ሓድሽ ደረጃ ንቕድሚት ምስጓም ምስ ደቡብ ኣፍሪቃዊት ኮንቲኔንታል ክለብ ዳይሜንሽን ዳታ ተጸምቢረ ናብቲ ንሳ ትለማመደሉ ከተማ ሉካ ኢጣልያ ምርሐ። ካብ ኤርትራ ወፃኢ ህይወተይ ብረምታታት ብሽክለታ ዝተቓነየ እዩ። ኩላትና ኣባላት ዳይሜንሽን ዳታ ብሓባሪና ጋንታና ኣብ ዘዳለወትልና መንበሪ ቤት ንቕመጥ ነርና። ብምሉእና እውን ንኣሽቱን ህንጡያትን ኢና ነርና። ንሓድሕድና ንተሓጋገዝ ኣብ ርእሲ ምንባርና ንዓይ ብሉፅ ተመክሮ ነይሩ። ኣብ ልዕሊ ብሽክለታ ዝነበረና ሓያል ስምዒት ነቲ ሃገር ንኽለማመዶ መፍትሕ ኮይኑ ሓጊዙኒ እዩ። ኢጣልያ ሃብታም ባህሊ ብሽክለታ ኣለዋ። ንሕና እውን ምስኡ ተዋሃይድና ነርና። ይኹን ዳ እምበር ኣብ ልዕሊ ኢጣልያውያን ብጾተይ ዘለኒ ክብሪ ከም ዘለዎ ኣቦቱ ኮይኑ ብመዳይ ብሽክለታ ኣብ መንጎ ኤርትራን ኢጣልያን ጋግ ኣሎ። ንከተማ ኣስመራን ከተማ ሉካን ብምውድዳር ብሽክለታ ምውጣሕ ኣብ ኣስመራ ገነት እዩ ይብል ኣማንኤል ኣስዒቡ። ቅድድም ብሽክለታ ንዓይ ብዙሕ እዋናት ኣብ ኤውሮጳን ኣፍሪቃን ንኽገይሽን ብዛዕባታ ካብ ሃገረይ ዝተፈልየት ዓለም ንኽመሃረን ዕድል ፈጢሩለዩ። ርግጽ እዩ ካብ ዓደይ ርሒቐ ብምህላወይ ይስማዓኒ እዩ። ሓደ ግዜ እውን ናፍቖት ይፈጥረለዩ። እንተኾነ ግን ሓደሽቲ ቦታታትን ካልእ ባህልታትን ምልላይ እምበረ መጠን ይምስጠኒ እዩ ብምባል ካብ ብሽክለታ ዝረኸቦ መኽሰብ ይገልጽ። ንዝኾነ ነገር ድሉ ምዃን ዝብል ኣመለኻኽታ ዘለዎ ኣማንኤል ኣብ 2018 ናብ ወርልድ ቱር ቲም ዳይሜንሽን ዳታ ብምሕኳር ቦቱ ምስ ፕሮፌሽናል ተቐዳደምቲ ውሒሱ። ኣብ 2021 ድማ ምስ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ተሓዊሱ። ነዚ ሓድሽ ብድሆ ኣመልኪቱ ድማ ኣብ ዝሓለፈ 3 ዓመታት ኣብ ዓበይቲ ውድድራት ነብሰይ ክፍትሽን ኣብ ውድድራት ግራንድ ቱር ዘለኒ ኣረኣያ ክርዳእን ዕድል ነይሩኒ እዩ። ንክለብ ዳይሜንሽን ዳታ ነዚ ምቹው ዕድል ስለ ዝኸፈተትለይ እናመስገንክዋ ክነብር እየ። እንተኾነ ግን ሓድሽ ተመክሮ ንምፍታን ለውጢ ዘድልየኒ ኮይኑ ተሰሚዑኒ። ብሓድሽ ፈተነ ንገዛእ ርሰይ ክመዝና ደልየ። ነዚ ንምትግባር ድማ ከም ዝበለጸ መፍትሒ ንክለብ ትሬክ ሴጋፍሬዶ ብይገያ። እዛ ጋንታ ኣብ ርእስቲ ዘለዋ ልዑል ደረጃ መዋቕር ኩሉ ግዜ ኣካል ናይቲ ጽባቐ ዘለዎ ሃዋህው ንኽኸውን ኣቓልቦ ነይሩኒ እዩ። እዚ ዓመት እዚ ኸኣ ባህ ዘብል መረጋገጺ ኮይኑ እዩ። እቲ ኣዝዩ ፍሉጥ ስምዒት ኣሎ።
بدحريو مسغانا نهلاوي بزح زلو بهرات ቋንቋታትን ባህልታትን ይኹን ህዋስ ስምዒት ዓውሎማ ኢኻ ተስተንፍስ ፍልይ ዝበለ ነገር እዩ ይብል ኣማንኤል ኣብ ውሽጢ ሒደት ዓመታት ፕሮፌሽናል ተቐዳዳማይ ናይ ምዃን ውልቃዊ ሸቱ ወቕዒዩ ሕጂ ድማ ካልኦት ደቂ ሃገሩን ኣፍሪቃውያንን ኣፀውሮ ስዒቦም ንመንገዱ ንክኽተሉ ይተስፎ ነዚ ክውን ንምግባርካ እቲ መጀመርያ ክውሰድ ዘሎ ስጉምቲ እንታይ ከም ዝኾነ ከምዚ ብምባል ሪቶ ይህብ ቀድድም ብሽክለታ በአፍሪቃ ደጊም ዘይድፈር ስፖርት ይኮነን ኣነ ኣካል ካልኣይ ወለዶ ኣፍሪቃውያን ተቐዳድምቲ ካብ ዓመት ናብ ዓመት ቁፅሪ ኣፍሪቃውያን ተወዳደርቲ ብሽክለታ እናወሰኸ ይኸይድ ኣሎ እዚ ቀጻሊ መስርሕ እኳ እንተኾነ እቲ ቅልጣፈ ናይ ትዕብየት ግን ብዝያዳ ኣብ ብርትዐ ዓቕምን ሕርያን ሃገራውያን ፌደሬሽን እዩ ዝምርኮስ ብዝሒ ዘለዎም መንእስያት ኣብ ቀድድም ብሽክለታ ክጽመዱ እንተደኣ ንደሎ ኮይና ሓደ ኣድህቦ ክግበረሎም ዘሎ ረቑሒታት ኣለዉ እቲ ናይ ፈለማ ረቑሒ ጉዳይ ቁጠባዩ ንኣብነት ኣብ ኤውሮጳን ኣሜሪካን እዚ ስፖርት ውሩይ ኮይኑ ብተዛማድኻ ክቡር ኣይኮነን ኣብ ኣፍሪቃ ግን እቲ ኣምር ዝተፈልየ ኮይኑ ንዕብየትካ ዓንቃፍ እዩ ንዝርግሐ ባህሊ ቀድድም ብሽክለታ ተወሳኺ ድፊት ክንህቦ እንተደኣ ኮይና ካብ ቁጠባ ወይ ከዓ ፋይናንስ ክንጅምር ኣለና ኢሉ ኣማንኤል ኣብ መወዳእታ ኣፍሪቃ ንቐድድም ብሽክለታ ውቀብቲ ኣህጉርያ ኢለ ይኣምን ብዛዕባ ሃገሬ ክዛረብ እንተደኣ ኮይነ ኣብ ኤርትራ መቀዳደም መስመራት ዋሕዲ መካይን ከም ልዑል ብራኸ ዝኣመሰሉ ባህርያዊ ረቑሒታት ንኣብነት ኣስመራ ካብ ፀፍሒ ባሕሪ ልዕሊ 2300 ሜትሮ ብራኽ ኣለዋ ዘጠቓለሉ ንፕሮፌሽናል ተቐዳድምቲ ዝቃደው ኩነታት ኣለዉ ኣብ ኤውሮጳ ክጸንሕ ዝፈቱ እኳ እንተኾንኩ በዚ ምኽንያት ግን ብዝተኻለ መጠን ዳርጋ ኣብ ነፍሲ ወከፍ 3 ወርሕ ናብ ዓደይ ይኸይደ መንገዲ ናይ መጻነት ጉ ወይ ከዓ ደረት ኣልቦ ዕብየት ቀድድም ብሽክለታ ኣፍሪቃ ዝተነድፈ ይመስለኒ ሓደ ነገር ክንበይ ይደሊ ኣፍሪቃዊ ተቐዳዳማይ ኣብ ውድድር ግራንድ ቱር ንሽልማት ምስ ብሉጻት ተቐዳድምቲ ዝተሓናነቐሉ ግዜ ርሑቕ ኣይኮነን እቲ ተቐዳዳማይ ድማ ኤርትራዊ ከም ዝኸውን እተኣማመነ ብምባል ትምኒቱ ገሊጹ ግጥማት ፕሪምየር ሊግ ዓዲ እንግሊዝ ካብ ሎሚ ሶል ጀሚሩ ክሳብ ድሕሪ ጽባሕ ሐሙስ ክቕጽል እዩ በቲ ተሰሪዑ ዘሎ መደብ መሰረት ሎሚ ሰዓት 10 ምሸት ቼልሲ አንጻር ብራይተን ጽባሕ ረቡዕ ሰዓት 8 ምሸት ቶተናም አንጻር ሳውዝሃምፕተን ሰዓት 10:15 ምሸት ኣስቶን ቪላ አንጻር ማንቸስተር ሲቲ ድሕሪ ጽባሕ ሐሙስ ሰዓት 10 ምሸት ሌስተር ሲቲ አንጻር ዌስት ብሮምዊች ኣልቢዮን ክጻወታን ዛጊት ተኻይዱ ብዘሎ ግጥማት ንሰሌዳ ፕሪምየር ሊግ እንግሊዝ ማንቸስተር ሲቲ ብ74 ነጥቢ ክትመርሖን ከላ ማንቸስተር ዩናይትድ ብ66 ሌስተር ሲቲ ብ56 ዌስት ሃም ብ55 ነጥቢ ቼልሲ ብ54 ነጥቢ ካብ ካልኣይቲ ክሳብ ሓምሸይቲ ተሪለን ይስዕባ ኣለዋ ብውልቂ ኣጥቃዓይ ክለብ ቶተናም እንግሊዛዊ ሃሪ ኬን ብ21 ኣጥቃዓይ ክለብ ሊቨርፑል ግብፃዊ መሐመድ ሳላሕ ብ19 ኣካፋሊ ማንቸስተር ዩናይትድ ፖርቱጋላዊ ብሩኖ ፈርናንደዝ ብ16 ሸቶታት ኣብ ቅድሚት ኮይኖም ንውድድር ኮኸባ ምዝጋብ ሸቶ ይቕልስዎ ኣለዉ ዝኸበርኩምን ዝኸበርከንን ሰዓብትና ንሎሚ 3 ሚያዝያ 2021 ተዳልዩ ዝነበረ ሰሙናዊ መደብ ስፖርት ተዛዚሙሎ ዝመጽእ ሰሙን ብኻልእ ዝተፈልየ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላም እንጥዕናን ሬድዮ ኤረና